ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ሰላም፣ ከመይ ትቕንዩ ክቡራት ተኸታተልቲ ውድድር ታሪኻዊ ፍልጠት ቡያ? ኣብ ዝሓለፈ ፈነወና ከም ዝተኸታተልኩሞ፣ እዚ ሒዝናዮ እንርከብ ውድድር ናይ ስድራ ቤታት ውድድር እዩ። ኣብ ዞባ ማእከል ኣብ ከተማ ኣስመራ ዝርከባ ስድራ ቤታት ኢና ነወዳድር ዘለና። ናይ ሎም መዓልቲ ስድራ ቤት ከኣ ኣብ ንኡስ ዞባ 4 ኣስመራ ትርከብ ስድራ ቤት ናይ ኣቶ ምስግና ተኽሉን ወይዘሮ ብርኽቲ ዳዊትን እዩ። ሓራይ፣ የቐንየልና። ምስ ብዙሕ ሕሽሻይኩም ኢኹም ተቐቢልኩምና ዘለኹም። ብታ ቀዳመይቲ ሕቶይ ክጅምር። ኣቶ ምስጉን፣ ምስ በዓልቲ ቤትኩም ወይዘሮ ብርኽቲ ብኸመይ ኢኹም ተላሊኹም? ክንደይ ዓመት ከ ጌርኩም ኣለኹም? ኣነ ተጋዳላይ መሰረቱ፣ ድሕሪ ናጽነት ከም ኩሉ ተጋዳላይ ኣትየ ኣብ መርዓን ደርዓን ካብ ክበቅዕ ክኢለ ማለት እዩ። ገይሮም ሕጂ ዘለኹሞ ስራሕ? ሕጂ እውን ስቲል ኣብኡ እየ ዘለኹ። ብ1994 ኢና ንሕና ተመሪዕና ምስ ወይዘሮ ብርኽቲ ዳዊት ማለት እዩ። እና ሌላና፣ ከምቲ ኩሉ ናይ ሕብረተሰብ ናይ ካብ በረኻ ምስ ኣተኹ፣ ኣነ ዝመርጻ ጓል ክረክብ ኣለኒ ኢለ ዝሓሰብኩ ኣብ ዘፍረ ዝበሃል ዓዲ ከይደ ንወይዘሮ ብርኽቲ ዳዊት ክረክብ ክኢለ ማለት እዩ። ኣይሓሰመናን ከኣ እዞም ደቅና እዚኦም ከነፍሪ ክኢልና ማለት እዩ። ሌላና ከኣ ንሕና ከኣ ብሌላ ብስድራ ቤት እምበር ብሌላ ናተይ ናቱ ኣይኮነን። ብስድራ ቤት ተላሊና ከኣ ኣብዚ ከምዚ በጺሕና ከኣ እዞም ደቅና ወሊድና ማለት እዩ። እንታይ ትጽቢታት ነይሩኪ? ቅድም ምስ ሰማዕክሲ ቀልጢፍኪ ፍትው ዲኺ ቢልክዮም ወላ ደሓረዩ ከመይ ነይሩ እቲ? እወ፣ ፈትየዮ። እወ፣ ማለት ፈትየዮ፣ ብስድራ መጺኡ ኣይኣብይኽዎም ንስድራ ከኣ ሓዳርና ጌርና ማለት እዩ። ዮዲት ምስግና ይበሃል፣ ብሁር ናይዛ ፋሚሊና እየ ማለት እዩ። ኣነ ከኣኒ ኣባል 28 ዙርያ እየ። 28 ዙርያ ንሳዋ ወሪደ ግቡኣይ ምስ ፈጸምኩ ድማ ኣጋጣሚ ነጥቢ ኣምጺኤ ንማይ ነፍሒ ኣትየ ማለት እዩ። ሽዑ ካብ ማይ ነፍሒ ድማ ንኮለጅ ሓመልማሎ ድሕሪ ዓመት ከይደ ናይ ዲግሪ ማለት እዩ ፕሮግራም ብኣግሮኖሚስ ወዲኤ ማለት እዩ። ሕጂ ድማ ኣብ ደቀምሓረ ይሰርሕ ኣለኹ። ሽመይ ከኣ ቅሳነት ምስግና። ብድሕረ ባይታ ክዛረብ ተኾይነ፣ ኤሌመንታሪ ስኩል ኣብ ምራራ፣ ጁኒየር ስኩል ኣብ 4 ኣስመራ ተማሂረ። ብድሕሪኡ ናይ ሰከንዳሪ ስኩል ክውድእ ከኣ ናብ ገዛ ካንሻ ቤት ትምህርቲ ኢሳቅ ወልደብርሃን ማለት እዩ። ካብኡ ከም ኩሉ ማለት፣ ከም ኩሉ መንእሰይ ከኣ ሳዋ ን34 ዙርያ ከይደ ማለት እዩ። ወዲኤ መጽየ። ነጥቢ ናይ ዲግሪ ፕሮግራም ስለ ዝረኸብኩ ከኣ ዓዲ ቀይሕ፣ CBSS ማለት እዩ። ኣብኣ ኣትየ። ሕጂ ከኣ ኣብኣ ተማሃሪት እየ ዘለኹ። መበል ካልኣይ ዓመት ናብ ካልኣይ ዓመት ይሰግር ኣለኹ። መጀመርታ ስመይ ኖህ ምስግና ይበሃል። ተማሃራይ 10ይ ክፍሊ ኣብ ኢሳቅ ተወልደመድህን ሰከንዳሪ ስኩል እየ። ኤሌመንታሪ ስኩል፣ ልክዕ ከም ኩላትና ገዛ ዝተማሃርናዮ ማለት እዩ፣ ኣብ መራራ እየ ተማሂረ። ጁኒየር ስኩል ኣብ 4 ኣስመራ እየ ተማሂረ። ሕጂ ድማ 10ይ ክፍሊ ኣብ ቤት ትምህርቲ ኢሳቅ ተወልደመድህን ሰከንዳሪ ስኩል እየ ዝመሃር ዘለኹ። ክሳብ ሕጂ ድማ ተማሃራይ እየ ዘለኹ። ስመይ ቤትኤል ምስግና ይበሃል። ተማሃሪ ሻብዓይ ክፍሊ እየ። ተማሃሪ ሻብዓይ ክፍሊ ኣብ ዳሎል ጁኒየር ስኩል ማለት እየ። ሕጂ ካብ ምራራ፣ ካብ ኣዚለ ጀሚረ ክሳብ ሕጂ እውን ተማሃሪ ስለ ዘለኹ ኣብ ክስታይ ተማሂረ። ኣብ ምራራ ኤሌመንታሪ ስኩል ተማሂረ። ክሳብ ሕጂ ሻብዓይ ክፍሊ እየ ዘለኹ። ሽመይ ብሩህ ምስግና ይበሃል። ክንደይ ክፍሊ ትመሃር? ቀዳማይ። ቀዳማይ ክፍሊ። ኣብ ትምህርቲ ንፉዕ ዲኻ? ሰለስተ ካብቲኦም 12 ክፍሊ ሳዋ በጺሖም ዝበጽሓ ኣዋልድ እየን። ሰለስቲኤን ነጥቢ ኣምጺኤን ናብ ላዕለዎት ትካላት ትምህርቲ ኣትየን። ሕጂ ጽቡቕ ናይ ትምህርቲ ድሕረ ባይታ ኣለወን ማለት እዩ። ሕጂ እዚ ናይ ትምህርቲ ድሕረ ባይታ፣ ባህሊ፣ ስነ ምግባር፣ ኩሉ እቲ ናይ ስድራ ቤት ዝካየድ፣ ሓላፍነት ናይ ስድራ ቤት ብኸመይ ኢኹም ተካይድዎ? ዝጀሃረሉ ምኽንያት የብለይን። ኣነ ንባዕለይ በረኻ እየ። ኣብ ተፋ ግዜ እውን እተን ኣብቲ ሕርሻ ዝወፍር እቲ ቀንዲ ታራ ናይ ብርኽቲ እዩ ማለት እዩ፣ ናይ ኣዲኦም እዩ። ምኽንያቱ ንተምሃራይ ንግሆ ተሲኡ፣ ቆሪሱ፣ ክዳኑ ዲቢዙ ገይሩ ንትምህርቲ ንክኸይድ ትከታተሎ ምስ እያ። መንፈዓቶም ንሕመቖም እውን ትከታተሎም ዝያዳ እሳ እያ። ኣነ ሕጂ ብዚ ከምዚ ከምዚ ክገብር እየ ክብል ኣይክእልን እየ። ብሓፈሽኡ ግን እቶም ደቂ ናይ ዕድል ሕቶ ኮይኑ ኩሎም ንፉዓት እዮም። ኣነ ትምህርቲ ደለኒ ኣይኮንኩን። ሓወይ ምሳይ ነይሩ፣ ብዛ ልምዓት ትመሃር ነይሩ፣ ተምሃራይ ያዕቆብ ዳዊት ይበሃል። በይዝ ንኽሕዙ ደቀይ ዘተሓዘኒ መጀመርታ እሱ እዩ። ከተባብዖም፣ ከጽሕፎም፣ ብቖልዕኡ ከሎ ነዚ ከምዚኣ ግበር እንዳለ ተተሓዞም እሱ እዩ። ሓደ መዓልቲ ኣብ ጋዜጣሲ ሓንቲ ኣንቢበ ማለት እዩ። ኣሜሪካዊት ሰበይቲ እንድያ። ሕጂ እንታይ ጌራ? ሸሞንተ ደቂ እያ ወሊዳ። ነቶም ሸሞንተ ደቃ ኩሎም ፕራይም ሚኒስተራት፣ ጀነራላት፣ ዶካትር፣ ገለ ኤቭሪቲንግ ብምሉእ ሞያ ዝበሃል ኣብዚ ወርልድ ዘሎሲ ስጋብ ትሻምናይ ወዳስ ክሳይ ገይሩ። ሽዑ ኢንተርቪው ገይሮምላ። ንስኽስ እሞ ኸኣ ሰብኣይኪ ደየለ ንሸሞንቲኦም ደቅኽስ በቃ ካው ከመይ ጌርኪ ኣብዚ ደረጃ እዚ ኣብጺሕክዮም ገለ ምስ በልዋ፣ ኖ፣ ኣነ ሸሞንተ ኣይኮንኩን ኣዕብየ፣ ኣነ ሓደ ሰብ እየ ኣዕብየ ገለ ኢላቶ። ምሽ ነቲ ቦኽሪ እየ የዕብዮ፣ ኣብኡ እየ ብዙሕ ፎርስ ገይረ፣ በቃ ፋይናሊ ድማ እሱ ምስ ተዓወተ፣ እሱ ኣብ ክሳይ ምስ በጽሐ፣ እቲ ጽልዋ እዩ ናቶም ተረፍ እዩ እምበረይ፣ ኣነ ንሓደ እየ የዕብየ ኢላ ተዛሪባ ማለት እዩ። ሽዑ ንዓ ምስ ኣንበብኳ ገለ ከምዚ ምሽ እንደ ኣይ፣ ከምዚ ክሳይ ክብል ጀሚረ በቃ። ኣብ 10th ግሬድ እየ ኣነ ድዝከረኒ ማራ ከም ሳዋ ከይደስ ከምጽእ ኣለኒ ኢለ ዝሓሰብኮ እምበር፣ ይወስድ ነይረ እንደ ብልጫ ወላ ገለ ገለ፣ ግን ብዙሕ ሞርስ ክሳይ ኣይገብርን እየ ነይረ። ደሓር ከኣ ኣምላኽ መስገን፣ እቶም የሕዋተይ ምንኣሰይ እሶም ዝያዳ ካባይ ነፍዑ። ኣነ ምሻሎ ጠቕላላ ከምኦም ከማስ ኣይኮንኩን። እቲ ነጥብስ እንዳ ወሰኸ እዩ ከይዱ ማለት እዩ። እሳ ነጥቢ ሒዛ ምስ መጸት በቃ ይከኣል እዩ ማለት እዩ። ንሕና ከኣ እስከ ነምጽእ ኢና፣ ደይነምጽኣሉ ምኽንያት የብልናን ገለ ኢልና በቃ ኩላትናስ ኒሕ ሒዝና ማለት እዩ። ሳዋ ኸይና ወላ ንሕናስ ዲግሪ ከነምጽእ ናይ ከምኡ ዕላማ ጌርና ማለት እዩ። በቃ እሱ እዩ እቲ ጽልዋ ማለት እዩ። ቀንዲ ንሱ እዩ ጸሊና። ሓቂ ዘረባ ኣብ ትምህርቲ ጥራይ ዘይኮነስ ኣብ ኩሉ ስነ ምግባርና፣ ከምዚ ምስ ሰባት ዘለና ርክብ፣ እንታይ ክንገብር ኣለና፣ ኩሉ በቃ ክሳብ ምሻሎ ተላኢኽካ ንሰብ የቐንየለይ ኢልካ እምበር መቑሽሽ ብጣዕሚ በቲ ደቂቕ ነገር ወላ እዩ ዝከታተለና ነይሩ። መጀመርታ ምኽንያቱ ቦኽሪ ስለ ዝነፍዐት ግድና ኩላትና ናታ ኣሰር ኣሰራ ክንሕዝ። ከምዚ ንሳ ብዲግሪ ተመሪቓ ኣግሮኖሚስት ክትበሃል ገለ ከላ፣ ንሕና ከኣስ ኣብዚ ገዛስ ገለ ምሽ፣ ንሕና ገለ ሽም ክህልወና ወይ ናትና ዲፓርትመንት ንብሎ ክህልወናስ ማራ ኢና ንደሊ። ካልኣይ ነገር ማራ መምሃራና ኣብ ቤት ትምህርቲ ኹን ካብ ኢለመንታሪ፣ ካብ ቤት ትምህርቲ ምራራ ማለት እዩ፣ ጁኒየር፣ ኩሎም እቶም መምሃራና ማራ እዮም ዝሕግዙና። ሓራይ ሕጂ ዳርጋ ናብ ውድድር ገጽና እንዲና ንኸይድ ዘለና፣ ናብ ናይ ታሪኽ ውድድር። ወይዘሮ ብርኽቲ፣ ብታሪኽ ኣዝዩ ተገዳሲ ዝኾነ፣ ንፉዕ ዝኾነ ኣባል ናይዚ ስድራ መን እዩ? ምስግና እዩ፣ ምሽ? በቃ ንዑ ሒዝኩም ክትዕወቱ ኢኹም። ንብል፣ ከማይ ኢና ንብል። እወ፣ ንዑ ሒዝና ክንዕወት ኢና። ከመይ ተዳሊኹም ኣለኹም? ኣብ ታሪኽ ብኸመይ ኢኹም ትወራረሱ? ወይ ተገዳስነትኩም ኣብ ታሪኽ ብኸመይ ይጅምር? ሕጂ ንደቅኻ ተዕልሎም ዶ ካብቲ ዝነበርካዮ? መብዛሕትኡ ግዜ ኣነ ሕጂ ኣብዚ ነባሪ ኣይኮንኩን። ኣብታ ዝመጻኹላ ግዜ ኣነ ብዓቕመይ ይነግሮም እየ ማለት እዩ። ብሓፈሻ ኣብዚ ናይ ቡያ ስነ ፍልጠት ክንሰምዕ ከለና፣ ሓፈሻዊ ክንርኢ ከለና፣ በቲ ንከታተሎ እቲ ኣብቲ መስመር ስለ ዘይንኣትዩ ኢና እምበር፣ ገለገለ ንምልሶ፣ ገለገለ ከኣ ደይንምልሶ ክህሉ ይኽእል እዩ። ብሓፈሹ ግን እታ ዓቕመይ ኣነ የበርክት እየ ዝብል። ናብ ውድድርና ከነብል ኢና። ተዳሊኹም ኣለኹም ምሽ? በቃ፣ ሕራይ እሞ ናብ ውድድርና ከነብል ኢና። ክቡራት ተኸታተልትና፣ እቲ ውድድር ክትከታተሉ ብኽብሪ ይዕድም። የቐንየለይ። ሰላም ንዓኹም ዝኸበርኩምን ዝኸበርክን ተኸታተልትና፣ እዚ ውድድር ታሪኻዊ ፍልጠት ቡያ እዩ። ውድድር ታሪኻዊ ፍልጠት ቡያ ከምቲ ኣብ ዝሓለፈ ዝተኸታተልናዮ ኣብ መንጎ ስድራ ቤታት ዝካየድ ውድድር ኮይኑ፣ ሎሚ ድማ ምስ ስድራ ቤት ምስግና ተኽሉ ከምኡውን ምስ በዓልቲ ቤቱ ብርኽቲ ዳዊት ዝካየድ ውድድር ክኸውን እዩ። ስድራ ቤት ምስግና ተኽሉ እንኳዕ ደሓን መጻኹም። እምበኣርከስ ክቡራት ተኸታተልትና፣ ናብ ውድድር ክንቅጽል ኢና። ቁጽሪ 1 ሕቶ ኣስተውዕሉ። ፍቕሪ ሃገር ካብ ስድራ ቤት ይጅምር ክብሉ ኣቦና ወልደኣብ ወልደማርያም ተዛሪቦም ነይሮም። እዚ እንታይ ማለት እዩ? ፍቕሪ ሃገር ማለትከ ብመሰረቱ እንታይ ማለት እዩ? ዝኾነ ነገርሲ ጽቡቕ ይኹን ክፉእ ካብ ቤትካ እዩ ዝጅመር። ሕጂ ሓደ ሰብ ፍቕሪ ስድራ ቤት እንድሕር ኣለዎ ኮይኑ ንሃገር ከኣ ከፍቅራ ይኽእል። ማለት እቶም ስድራ ቤት ኣብታ ሃገር ዘለዎም ኣረኣእያ እዩ ነቲ ቆልዓ ወሳኒ ነገር ማለት እዩ። ወላ ካብ ገዛኻ ከይዶም ንዓ ኪድ ኢሎም ንትምህርቲ ከበግሱኻ ከለዉሲ ጽባሕ ንጎስ ኣፍራይ ዜጋ ናይቲ ሃገር ንኽትከውን እዩ። ሕጂ በዚ መሰረት እዚ ከኣ ነፍሲ ወከፍ ኣብቲ ገዛ ዘሎ ቆልዓሲ ተበጊሱስ ኣፍራይ ዜጋ ነታ ሃገር ንኽኸውን ስድራ እዮም ዓቢ ተራ ዝጻወቱ። ፍቕሪ ሃገር ክበሃል ከሎ ከኣ ሃገር ተዘየላስ ንስኻ የለኻን ማለት እዩ። ሕጂ ነቲ ብዘይ ብኡ ክትነብረሉ ዘይትኽእል ነገር ኢኻ ዝያዳ ተፍቅሮ። ሕጂ በቃ ብዘይ ሃገር ንሕና ንነብር ካብ ዘይኮና ህላውነት ገዛና ከኣ ኣብ ሃገር ክሳብ ዝሃለወት ንሕና ኢና ኣብታ ገዛ ከምዚ ፍኒስትራ ኣብ ገዛ ዘላስ ንሕና ከኣ ከምኡ ኢና ኣብ ሃገር ተዓቂብና ዘለና። ንሳ ተለ ጥራይ ኢና ንሕና ኸዓ ህላውነትና ክንረጋግጽ ንኽእል። ሕጂ ዝያዳስ ምሽ ስድራኻ ምስ ኣፍቀርካስ በቃ ሃገርካ እዩ። ምኽንያቱ ነታ ዝፈትዋ ቤትካ ሓቒፋትልካ ኣላ ማለት እዩ። ከምቲ ምሽ ገዛሲ መጀመርታስ ብመሰረት ኢኻ ትጅምር። መሰረት ተደይጠዓየስ እታ ገዛስ ኣይትኸውን፣ ቄና እንትኸውን፣ ማይ ተመጺዋ፣ ህይወት ሰብ ተጥፍእ፣ ኩሉ ማለት እዩ። ብህይወት ትመን ነገር ማለት እዩ። ዝኾነ ነገር ከኣ ኣብ ዝኾነ ነገር መሰረት ክጥዕ ኣለዎ ማለት እዩ። መሰረት ተደይጥዕዩስ እቲ ዝህነጽ ወላ 1000 ግዜ ፓላሶ ይኹን ዝተፈላለየ ደብርታት ይኹንሲ ምውዳቑስ ኣይተርፎን እዩ ማለት እዩ። ዛትስ ዋይ ከኣ ሕጂ እታ ገዛ፣ እታ ቤት መጀመርታ እቲ ውላድ ኢሉ፣ እታ ዘርኢ ካብቶም ኣቦን ኣደን ሓደ ውሉድ ክመጽእ እንከሎሲ ነታ ቤት ይመጽእ ኣሎ። እታ ቤት ከ ሽዑ ኣበይ እያ ዘላ? ኣብታ ሃገር እያ ዘላ። ሽዑ ንመን ንሪኣ ማለት እዩ? ነታ ፍቕሪ ሃገር ትበሃል ትሪኣ ማለት እዩ። እታ ሃገር ጠቕላላ እታ ገዛ እንታይ ክትከውን እያ? መሰረት ናይታ ሃገር ስለ ትኸውን ዘላ፣ እታ መሰረት ተደይጥዓ ከኣ እታ ሃገር ከኣ ከምኣ ማለት እዩ። ፍቕሪ ስድራ ቤት ናይ ሃገር ፍቕሪሲ ብስድራ ቤት ይጅምር ክብል ከሎ ኣቦና ወልደማርያም፣ እቲ መሰረት ናይ ስድራ ቤት መሰረት ናይ ሃገር እዩ ማለት እዩ። ኣብ ገዛ ዘየሎ ውህደት፣ እስኻ ዘይሃነጽካዮ ውላድ ኣብ ሃገር ከይዱ ከበርክት ማለት ዘይከኣል እዩ። ስለዚ ካብዚ ተበጊሱ እዩ እቲ ፍረ ናይቲ ስድራ ቤት ነታ ሃገር ከም ዝኸውን እዩ ዝእንፍት ዘሎ ማለት እዩ። ሕራይ እምበኣር ናብ ካልኣይቲ ሕቶ ክሰግር እየ። መዳውብቲ ሃገራት ኤርትራ መነ መን እየን? ስመየን። ሕራይ፣ ኣነ ክምልስ ዳ ኮይነ? ሕራይ፣ ኣቶ መዳውብቲ ምስግና ኤርትራ እንዲኻ ተኽሉ። ትብል ዘለኻ? ሕጂ መዳውብቲ ሃገራት። ሱዳን። ሱዳን። ዋ፣ ጅቡቲ። ጅቡቲ። ኢትዮጵያ። ኢትዮጵያ። ባሕሪ ከኣ ቀይሕ ባሕሪ ማለት እዩ። የመን ኣላ ማለት እዩ። ሕራይ፣ የመን። ስዑዲ ዓረብ። ሕራይ፣ ስዑዲ ዓረብ። ስዑዲ ዓረብ ኣላ። ኣሃ። ግብጺ። ደሓን፣ ተራዳዲእኹም መልሱለይ። ደሓን፣ ኣነ እታ ንስኹም ተራዳድኡ እሞ፣ እታ ናይ መወዳእታ መልስኹም ክቕበለኩም እየ። ደሓን፣ ጸገም የለን። እስከ ንኤርትራ ዝዳወብኣ ሃገራት ማለትካ እዩ። ሓቀይ ድየ? እወ። በቃ፣ ኢትዮጵያ። ኢትዮጵያ። ሱዳን። ሱዳን። ጅቡቲ። ጅቡቲ። በቃ፣ እታ ቀይሕ ባሕርና ኸኣ ናትና እዩ። እሱ ኸኣ ይዳወበና ማለት እዩ። ምስ የመንን ምስ ስዑዲ ዓረብን ማለት እዩ። ሕጂ ተራዳድኡ እሞ፣ የመንን ስዑዲ ዓረብን የዳውብኣ ድየን ኤርትራ? ኣየዳውብኣን። የዳውባ። የዳውባ እየን። ሕራይ ደሓን። እተን ሃገራት ደዋባ፣ ሱዳን ብምዕራብ ትደዋበና ኣላ ማለት እዩ። ጽቡቕ። ብደቡባዊ ምብራቕ ከኣኒ ጅቡቲ ኣላ። እዋ። ብደቡባዊ ከኣኒ፣ ብደቡብን ምዕራብ፣ ደቡባዊ ምዕራብ ከኣኒ ኢትዮጵያ ኣላ። ሕራይ። ብቀይሕ ባሕሪ ከኣ ደቡብ፣ እዚአን እተን መዳውብትና። ብቀይሕ ባሕሪ ከኣስ የመንን ስዑዲ ዓረብን። ባይደይስ። ሕጂ ኣብ መልሲ የመንን ስዑዲ ዓረብን ከእትወን ድየ? የትወን። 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 I'm sure። ኣቲ የትወን። ኣንቲ ባዕለይ እኔ ዝነግሮ ብቀይሕ ባሕሪ ስለ ዝደዋዋና፣ they are። ቀይሕ ባሕሪ ናትና እዩ፣ እሱ ኸኣ ምሳና ኣሎ። በቃ፣ that's it፣ ሰለስተ። ሕራይ፣ እስከ ደሓን ብምርጫ ክንገብራ ኢና። የመንን ስዑዲ ዓረብን ይእተዋ ትብሉ እስከ ካብ ስድራ ቤት ምስግና ተኽሉ። እስከ ይእተዋ ዶ? ኣደይ ማርያም። ሕራይ፣ እስከ ደሓን፣ ብሩኽ እኳ ደሓን፣ ናየኖት ይዳበዋ ክንደየናይ ከይትፈልጦ። እስከ ቅሳነት፣ ቅሳነት ይዳወባ ድየን የመንን ስዑዲ ዓረብን? ናሆም ይዳወባ እየን ይብል ኣሎ፣ ዮዲት ከኣ ኣይዳወባን እየን የመንን ስዑዲ ዓረብን ትብል ኣላ። ስለዚ እንታይ ክንወስድ? ይዳወባ ዋላስ ኣይዳወባ? ደሓን ክመጸካ እየ። ይዳወባ እየን። ይዳወባ። ሕራይ፣ ንቤተኤል ሃብያ። ቤተኤል ክንደይ ክፍሊ ኢኺ በጺሕኺ? ኣነ ሻብዓይ። ጽቡቕ። ስለዚ የመንን ስዑዲ ዓረብን ይዳወባ ድየን ኣይዳወባን? ይዳወባ። ናሆም ግደፍ። ናሆም ግደፍ። ኖ፣ ኖ፣ ይዳወባ እየን። ሕራይ፣ ይዳወባ። ሕራይ፣ ኣቶ ምስግና ተኽሉ? ሕጂ እተን ንሕና ብምብራቕ ምስ ቀይሕ ባሕሪ ኢና ንዳወብ። ቀይሕ ባሕሪ ከይረገጽካ ኸኣ ናብ ሃገር ክትከይድ ኣይትኽእልን ኢኻ። ስለዚ እተን መዳውብትና ኢትዮጵያ፣ ጅቡቲ፣ ሱዳን እየን። ቀይሕ ባሕሪ እዩ እዚ። ሕራይ። ሕራይ፣ ዮዲት እውን የመንን ስዑዲ ዓረብን ከም ዘይዳወባ እያ ገሊጻ ደላ። ደሓን፣ ኣነ ከተዓርቀኩም እየ። ሕጂ ንኤርትራ ዝዳወባ ሃገራት ኢልና ኢና ጠቒስና ዘለና። ስለዚ ጅቡቲ፣ ኢትዮጵያ፣ ሱዳን ኣብ ዘለዎ ኮይነን፣ ቀይሕ ባሕሪ ከኣ ናትና ኣካል ክሳብ ዝኾነ፣ የመንን ስዑዲ ዓረብን ከኣ ብወገን ቀይሕ ባሕሪ በቲ ናተን ቀይሕ ባሕሪ ገይረን ምስ ናትና ኣካል ይዳወባ እየን። ስለዚ ደሓን ዳያኙ ክሕዝዎ እዮም መልስኹም። ጽቡቕ፣ ደሓን። ሕራይ፣ ንቐጽል። ስለምንታይ እዩ 20 ሰነ መዓልቲ ሰማእታትና ክኸውን ተመሪጹ? መስዋእቲኸ እንታይ እዩ ትርጉሙ? ኣነ ዶ ክምልሳ? ሕራይ። መዓልቲ 20 ሰነ ግን እየ፣ 20 ሰነ ግን እንታይ ብሽምዓ ጌርና ዶ ኣቢና ንገብራ? እሶም ንዓና ክብሉ ንሃገሮም ክብሉ ሲ ብርሃን ክህቡ ክብሉ ንሃገሮም፣ ብርሃን ናይ ክስታይ እዮም። 20 ሰነ ዝተባህለሉ ምኽንያት ኣብታ እዋን እቲኣ ብዙሓት ሰብ ኤርትራውያን ተሰዊኦም። ተሰዊኦም። ሕጂ ስለ ዝተሰውኡ ድማ ካብኣ ንደሓር ሽምዓ ኸኣ ንመስዋእቲ ኢና ነቕርቦ። ሽምዓ ኸኣ ንዕኦም ካብ 20 ሰነ መዓልቲ ብሽምዓ ኢና ነብርሆ። ሽምዓ ኸኣ እንታይ እንተኾይኑ እንተኢልና፣ ሽምዓ ኸኣ ምኽንያቱ እሶም ህይወቶም ስለ ዘጥፍኡ ንዓና ብርሃን ክህቡ። እታ ምልክት ብርሃን ናይ ምብርሃን ናይ ሽምዓና ህይወቶም ሂቦምሲ ብርሃን ስለ ዝሃቡ ንሃገሮምን ንህዝቦምን። ሕራይ፣ እስከ ኣብኡ ከለኺ ቤትኤል፣ ኣብታ 20 ሰነ መዓልቲ ድዮም ብዙሓት ተሰዊኦም ዋላስ መዓስ እዮም ተሰዊኦም? እስከ ግለጽለይ ወይ ሓግዝዋ እስከ። ኣብቲ ቅድሚኡ ዘሎ ዕለታት፣ ኣብቲ ቅድሚኡ ዘሎ ዕለታት። ሕራይ ሓግዝዋ እስከ፣ ኣብርህዋ ደሓን ተረዳዲእኹም። ሕራይ ሓግዛ። ሕራይ ሕጂ እቲ ኣብቲ 20 ሰነ ዝተመርጸሉ ከምቲ ኣቐድም ኢለ ዝበልክዎ ኣብ 82 ሻድሻይ ወራር ብብዝሒ መስዋእቲ ነይሩ። እዚ ኸዓ ወርሒ 6 እዩ ነይሩ። ሕጂ ወርሒ 6 ስለ ዝነበረ እቲ መስዋእቲ ዝያዳ ነይሩ። መስዋእቲ ኣይነበረን ኣይኮነ፣ ዋላ ሰሜናዊ ምብራቕ ሳሕል ነይሩ መስዋእቲ፣ ናቕፋ እውን ነይሩ፣ ብዙሕ ምርብራብ ነይሩ እዩ። ግን እቲ ኣብቲ እዋን እቲ ኢትዮጵያ ምስ ሶቭየት ተረዳዲኣ ዓቢ ሓገዝ ረኺባ ንህዝቢ ኤርትራ ብፍላይ ንሻዕብያ ንክትጠፍእ ካብ ገጽ መሬት ገመድ ሒዞምሉ ዝመጹ እዩ ነይሩ ሻድሻይ ወራር ማለት እዩ። ኣብዚ ሕጂ ናፓል ንገለን ነይሩ ክሳብ ማስክ ጌርካ ተጋዳላይ ህይወትካ ድሕነሉ ዝበሃል ግዜ ስለ ዝነበረ ብዙሕ መስዋእቲ ተኸፊሉ ማለት እዩ። እምበር መስዋእቲ ይነበረን ኣብ ቅድሚኡን ድሕሪኡን ብዙሕ መስዋእትታት ነይሩ እዩ። ግን ኣብቲ እዋን እቲ ክመረጽ ዝተኻእለ ዝያዳ መስዋእቲ ስለ ዝተበርከተ እሳ እታ መዓልቲ ተመሪጻ ማለት እዩ። ሕራይ ኣቶ ምስግና ተኽሉ፣ ምስ ምናልባሽ እቲ ታሪኽ ነዊሕ ስለ ዝኾነ ናብ ናትካ ናይ ውልቂ ታሪኽ እትው ኢልና ኣይገለጽናን ዘለና፣ ግን ካብ ለዓልናያ ኣብዚ ግዜ፣ ኣብዚ ትብሎ ዘለኻ ግዜ ኣበይ ነርካ እስከ? ኣብቲ ግዜ ዝነበርካዮ ንእሽተይ ናትካ ጦብላሕታ እስከ ምስኡ ተሓሒዝካ። ሕጂ ኣነ ኣብዚ 82 ኣነ ኣብዚ ዓዝየን እንደ ተወሊደ፣ ኣነ ኣብ ዓዝየን ማለት ንዞባ ሰረጀቓ ካርነሽም ማለት እዩ። ሕጂ ባሕሪ ኢና ነርና፣ ኣነ ቀይሕ ዕምባባ እየ ነይረ ሽዑ። ኣብቲ እዋን እቲ 82 ኣነ ንገድሊ ይወጻኹን፣ ህይወት ናይቲ ገድሊ ግን እፈልጦ ነይረ። እዚ ሓይሊ ባርዕ ዝበሃል ኣብዚ ከበሳ ዝንቀሳቐሳሉ ነበራ፣ በዓል 61 85 ዝዝከረኒ እዩ። ኣነ ተለኣኣኻይ ከዓ ናይቲ ውድብ ነይረ ማለት እዩ። ብድሕሪኡ ግን ኣብ 86 ኩሉ ኤርትራዊ ክኸትት ስለ ዘለዎ ኣብቲ ገምገም ብዙሓት ሰባት ንሜዳ ወፂና ማለት እዩ። ብፍሸይ ምራራ ጌርና ንሳሕል ወሪድና ማለት እዩ። 82 ሕጂ ቅድመይ፣ ንዓይ ቅድመይ እዩ ጸኒሕኒ። ከም ታሪኽ ጥራሕ እየ ዝፈልጦ እምበር፣ ሰላሕታ ወራር፣ ሻድሻ ወራር፣ እዚኦም ኩሎም ቅድመይ እዮም ንዓይ ማለት እዩ። ኣነ ከዓኒ ወርሒ 5 86 ስለ ዝተሰለፍኩ ከም ታሪኽ እየ ዝፈልጦ ማለት እዩ። ብድሕሪኡ ግን ኣነ ተኺለ ንእሽተይ ስለ ዝነበርኩ ሽዑ ናብ ቤት ምሰውራ ናይ 96 ኣተመዲበ ን3 ዓመት ተማሂረ። እንደገና ከም ኣባል ታዕሊም ኮይነ ከዓኒ ናይ ክፍለ ሰራዊት 96 ነገልግል ነይረ። ብድሕሪኡ ምልክት እንደገና ተማሂረ። ከም ናይ ምልክት ናይ ኣዛዚ ክፍለ ሰራዊት ይኹን ዋላ ናይ ብራጊድ ይኹን ኣብ ኩሉ ጽፍሕታት የገልግል ነይረ ማለት እዩ። ሕራይ ጽቡቕ። እስከ ናብ ዮዲት ክመጽእ። ወስኽላ ነታ መስዋእቲ ኸ እንታይ ትርጉሙ ትብል ብዓቢኡ? እዎ፣ መስዋእቲ ማለት እኳ በጃ ምዃን ማለት እዩ። ምእንቲ ሃገርን ህዝብን፣ ምሽ? ምእንቲ እቲ ጸልማት ዘሎ፣ ምእንቲ እቲ መከራ ዘሎ፣ ምእንቲ ሕሰም ዘሎ ሲ፣ ንስኻ በጃ ህይወት ናትካ ከፊልካስ፣ ነቲ ብድሕሬኻ ዘሎ ሰብሲ ቀሲኑ ንኽነብር፣ ወይ ነታ ሃገር በቃ ንኸስተማቕራ፣ ንኽነብረላ፣ ናቱ ንኽገብራስ፣ እስኻ ምሕላፍ ማለት እዩ፣ በጃ ምዃን ማለት እዩ። ናብ ራብዐይቲ ሕቶ ይሰግር ኣለኹ። ሓንቲ ዝደለኹማ፣ ዝመረጽኩማ ኤርትራዊት መዝሙር ብሓደ ኾንኩም ክትዝምሩልና ኢኹም። ሕራይ እንታይ መሪጽና? ዓይኖም ሰለም ዘየበሉ። ሕራይ ክቡራትን ክቡራን ተኸታተልትና፣ ዓይኖም ሰለም ከየበሉ ትብል ኤርትራዊት መዝሙር ክዝምሩልና ተረዳዲኦም ኣለዉ። ዓይኖም ሰለም ዘየበሉ፣ ዘይሕለሉ፣ ፍጹም ዘይደኽሙ፣ ዝጋደሉ ንናይ ህዝቦም ድሕነት፣ ንጸላኢ ከየበሉ ፈልከት፣ ንጸላኢ ከየበሉ ፈልከት። ኣኽራን ጎቦ ቁሪ ምስ ኣስሓይታ፣ ጥሜት ዕርቃን ናይ ጸሓይ ሃልሃልታ፣ ዘይመቕሞም ሽግር ምስ መከራ፣ ተመስኪሩዩ ሓቦ ኤርትራውያን፣ ተመስኪሩዩ ሓቦ ኤርትራውያን። ዓይኖም ሰለም ዘየበሉ፣ ዘይሕለሉ፣ ፍጹም ዘይደኽሙ፣ ዝጋደሉ ንናይ ህዝቦም ድሕነት፣ ንጸላኢ ከየበሉ ፈልከት፣ ንጸላኢ ከየበሉ ፈልከት። ጥሜት ዕርቃን ቁሪ ምስ ኣስሓይታ። ዘዘኒ ሽግር እንታይ? እዋ። ጥሜት ዕርቃን ቆልዓ ምስ ሰበይቲ፣ ሓሓሪዱ ደም ናይ ሰብ ክሰቲ፣ ዘዘሚቱ ንብረቶም ዘተጠ፣ ብጥይት ሰውራ ኣብ ሜዳ ተቐትለ፣ ብጥይት ሰውራ ኣብ ሜዳ ተቐትለ። ዓይኖም ሰለም ዘየበሉ፣ ዘይሕለሉ፣ ፍጹም ዘይሕለሉ፣ ዝጋደሉ ንናይ ህዝቦም ድሕነት፣ ንጸላኢ ከየበሉ ፈልከት፣ ንጸላኢ ከየበሉ ፈልከት። ቀጺልና ናብ ሓሙሸይቲ ሕቶ ክንቅጽል ኢና። ባንዴራ ሃገርና ክንደይ ሕብርታት ኣለዋ? ንምንታይ ከ ይውክሉ? ባንዴራ ሃገርና ክንደይ ሕብርታት ኣለዋ? እቶም ሕብርታት ከ ንምንታይ ይውክሉ? ሕራይ ሕሩይ መሪጽኩሞ ኣለኹም መስለኒ። እስከልካ ሕሩይ? ብሩኽ፣ ብሩኽ። ይቕሬታ፣ ብሩኽ። ኣርባዕተ። ኣርባዕተ? ሕራይ፣ እተን ሕብርታት ከ እንታይ እንታይ እየን? ብጫ። ብጫ። ቀይሕ። ቀይሕ። ሰማያዊ። ሰማያዊ። ቀጠልያ። ንፉዕ፣ ንፉዕ፣ ንፉዕ። ኣጣቕዕሉ፣ ኣጣቕዕሉ ስድሩ። ሕራይ፣ ሕብርታተን ብሩኽ ሓቢርና ኣሎ። እወ፣ ወይዘሮ ብርኽቲ ዳዊት። ሰማያዊ። ሕራይ፣ ሰማያዊ። ሰማያዊ ባሕርና እንድያ። ሕራይ፣ ምልክት ባሕርና። ሕራይ፣ ሰማያዊ ምልክት ባሕርና ኢልና ኣለና። ቀጠልያ ኸኣ ለምለም ልምዓትን ለምለም ምዃኑ ሃገርና ንገልጽ። ሕራይ፣ ምልክት ልምዓት። እታ ብጫ ኸኣ ማዕድን ማለት፣ which is ምልክት ጎልድ ማለት ማዕድናትና። ሕራይ፣ ብጫ ምልክት ማዕድንና ኢልና ኣለና። ቀይሕ ከኣ እቲ ደም ናይቶም 65,000 ናይ ደም ስዋኣትና ማለት እዩ። እዚ ድማ ነቲ እቲ ስለ ናጽነት ዝተኸፍለ ወይ ከኣ ዝተኸስረ ደምና ማለት እዩ። ሕራይ፣ ብምልኣት ተመሊሳ ኣላ። ሕራይ፣ ናብ ቁጽሪ 6 ሕቶ ክንቅጽል ኢና። ኤርትራ ብእትውንኖም በረኽቲ ቦታታት ካብ ጽፍሒ ባሕሪ ትልለ። ዝበረኸ ቦታ ናይ ኤርትራ ኣበይ ይርከብ? ስመይዎ። እምባ ሴራ። ሕራይ፣ እምባ ሴራ ኣበይ ዝርከብ? ኣብ ዞባ ደቡብ። ኣብ ዞባ ደቡብ፣ ንኡስ ዞባ ሰንዓፈ። ሕራይ፣ እስከ ቁመቱ መን ኣሎ ዝሕብረኒ? ክንደይ ይብረኽ? 3000 13 ኪሎ ሜትር። ሜትር። ሜትር፣ ኣይ፣ ሜትር፣ ሜትር፣ ሜትር።